ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ እምበኣረይ ሎሚ ዕለት 4 የካቲት 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና እንሆ ብክልቲኦም ዕላውያን ቋንቋታትና ንጅምሮ። ብምቕጻል ክቡራን ተኸታተልቲ መደብና፣ እምበኣረይ መደብኩም መደብ ድምፂ ሓርነት ኣብ ኤፍኤን 88 ሜጋሃርትዝ ዝርከብ ኮይኑ፣ ኩሉ ግዜ ቀዳም ቀዳም ንዓኹም ንግዱሳት ሰማዕትና ዝተረጋገጹ ዜናታትን ኣገደስቲ መሃርቲ ኣስተምህሮ እናለቐምና ንምቕራብ እንሆ መደብና ንጅምር። ብምቕጻል ክቡራን ተኸታተልቲ መደብና እምበኣር፣ ከምቲ ልሙድ ዘለኩም ርእይቶ፣ ሓበሬታ፣ ከምኡ እውን ዝኾነ ይኹን ምልክታታትን ንህዝባዊ ሓበሬታን ምስ ዝብለኩም ኩሉ ግዜ ሓሙስ ናባና ክበጽሕና ሓበርና፣ ሓንጎፋ ኢልና ንቕበሎ። ብምቕጻል ምሳና ቀጥታ ክትራኸቡ ምስ ትደልዩ ናይ ስቱድዮና ቁጽሪ ስልኪ 031261090 ኮይኑ፣ ካብ ወጻኢ ምስ ዝኸውን ከኣ 0046312690 ኢልኩም ክትረኽቡና መርሓባ ንብለኩም። ቀጥታ ክትሰምዑና ምስ ትደልዩ እናለኣኽናዮ ከኣ www.radio88.nu ኢልኩም ክትሰምዑና ከም ትኽእሉ ደጊምና እናሓበርና፣ ናይ ሎም መደብ ዘቕርብልኩም ንዘዳልውልኩምን ፀሃይ ቀለታን ባይረ ገብረሉ ብቋንቋ ትግርኛ፣ ኣምብየን ያሲን ከኣ ብቋንቋ ዓረብ ክኸውን እዩ። ሰናይ ምክትታል ግበረልና ብምባል ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ኣርእስተ ዜና ዕለት 4 የካቲት 2017 ዓመተ ምህረት ፈረንጂ። ሽወደን። መራሕ መንግስቲ ሃገረ ጀርመን ኣብ ሃገር ሽወደን ምብጻሕ ኣብ ዘካየደቶ ብጉዳይ ስደተኛታት ምስ መራሕ መንግስቲ ሃገር ሽወደን ተሰማሚዖም። ኢጣልያ። ሓደ ኤርትራዊ መንእሰይ ሓታቲ ዕቑባ ኣብ ሚላኖ ካብ ዝነብረሉን ዝነበረ ቦታ ጸዲፉ ሞይቱ። ሃገራት ኤውሮጳ ሓድሽ ስምምዕ ንምግታእ ስደተኛታት ካብ ሊብያ ንሃገራቶም ዝመጹ ደው ንምብል ስምምዕ ከቲሞም። ስዊዘርላንድ። ሃገር ስዊዘርላንድ እውን ብወገና ኤርትራውያን ስደተኛታት ናብቲ ሃገር ዕቑባ ምውሳድ ኣዝዩ ክጽንክር ከም ምዃኑ ስዊስ ኢንፎ ዝብል ዜና ኣረጋጊጹ። እስራኤል። ኮርፖሬሽን ናይ ኤሌክትሪክ ዓዳሊ ሃገር እስራኤል ኣብቲ ኤርትራውያን ዝነብሩሉ ቦታታት ኤሌክትሪክ ዕድል ከም ዘይክእል ተሓቢሩ። ኤርትራ። ምንጭታት ሰልፊ ዲሞክራሲ ህዝቢ ኤርትራ ከም ዝሓበርዎ፣ ሓለፍቲ ህግደፍ ድኳናት ይጉርጉሩ ከም ዘለዉ ኣብ ከተማታት ተፈሊጡ። እንደገና ምንጭታት ሰልፊ ዲሞክራሲ ህዝቢ ኤርትራ ከም ዝሓበሮ፣ ኣብ ኤርትራ ዕሸላት እውን ግዳይ ግፋ ይኾኑ ከም ዘለዉ ተፈሊጡ። ኤርትራ። እንደገና ኣብ ኤርትራ ሕጂ እውን እንተኾነ መንግስቲ ህግደፍ ምስ ኣውስትራልያ ናይ ፖታሽዩም ምፍራይ ከም ዝኸተመ ተፈሊጡ። ናይ መወዳእታ ዜናና፣ ሚኒስተር ወጻኢ ጉዳይ ቻድ ዝነበረ ሙሳ ፋኪ መሓመድ ኣቦ ወንበር ኮሚሽን ሕቡራት ሃገራት ኣፍሪቃ ኮይኑ ከም ተመርጸ ተፈሊጡ ዝብሉ ክኾኑ እዮም። ዜና ብዝርዝር። ሽወደን። ምብጻሕ መራሒት ሃገር ጀርመን ካንስለር ኣንግላ ማርከል ኣብ ሃገር ሽወደን ኣብ ሓያሎ መዓልታት ኣብ ዝገበረቶ ኣብ ሓያሎ ጉዳያት ክልቲአን ሃገራት ዝምልከት ስምምዕ ከም ዘስመሩሉ ማዕከናት ዜና ሃገር ሽወደን ኣቃሊሐን። ሓደ ካብቲ ንምሉእ ዓለም ኣዛረቢ ኮይኑ ዘሎ ከኣ ጉዳይ ስደተኛታት ናይ ስሉስ ዓለም ብዕምቆት ተዘራሪቦም ክሳብ እቲ ቁጽጽር ናይ ዶብ ጌና ክናዋሕ ከም ተሰማምዑ ከማን ተሓቢሩ። እዚ ሓያሎ ማሕበራትን ገለ ሰልፍታት ናይ ሃገር ሽወደን ነቐፌታ ዘኸትል ዘሎ ተቃውሞኡ እውን ዘስምዕ ከም ዘሎ እተን ዜናታት ማዕኸን ናይቲ ሃገር ደጊመን የንጸባርቆ ኣለዋ። ኣብ ማእከል ስደተኛታት ዝጸንሐ ኤርትራዊ መንእሰይ ርእሰ ቅትለት ከም ዝፈጸመ ፖሊስ ሃገር ጥልያን ሓቢሩ። ብዕለት 31 ኣብ ዝተዘርግሐ ግዝያዊ መጽንሒ ስደተኛታት ኢጣልያ ተታሒዙ ዝጸንሐ ኤርትራዊ ምዃኑ ዝተጠቕሰ መንእሰይ ካብ ህንጻ ጸዲፉ ከም ዝመተ ላስታምፓ ዝተባህለ ከምኡውን ኤል ጆርናለ ዝተባህለ ናይ ሃገር ጥልያን ጋዜጣታት ጽሒፈን። እቲ ሙሴ ሓድጉ ዝተባህለ ወዲ 30 ዓመት መንእሰይ ናብ ኢጣልያ ካብ ዝኣቱ 5 ዓመት እኳ እንተገበረ፣ መንግስቲ ጥልያን ናይ ዕቑባ መሰሉ ክሕልወሉ ብዘይምኽኣሉ ኣብ ከቢድ ጭንቀት ከም ዝበጽሐ ብሰንኩ ከኣ እዚ ተጋጢሞ ከም ዝበለ ይፍለጥ። እቲ መንእሰይ ን4 ዓመታት ኣብ ዞባ ባሪ ናይ ኢጣልያ ድሕሪ ምጽንሑ ለውጢ እንተረኸበ ናብ ካልኦት ሃገራት ኤውሮጳ ምስጋር ዝፈተነሉ ኣብ ቼክ ሪፐብሊክ ብፖሊስ ተታሒዙ እንደገና ንዓዲ ጥልያን ከም ዝተመልሰ ከኣ ይሕብር። ብሰንበት 29 ጥሪ ካብቲ ተዓቒብሉ ዝነበረ ግዝያዊ ማእከል ስደተኛታት ኣልዲኒ ጸዲፉ ከም ዝሞተ ጸብጻብ ፖሊስ ከኣ ሓቢሮም። ፖሊስ ኢጣልያ እቲ መንእሰይ ኣብ ተዓቒብሉ ዝነበረ ህንጻ ጸዲፉ ምማቱ ርእሰ ቅትለት ፈጺሙ ዝብል መደምደምታ ሂብሉ ኣሎ። ብሰንኪ ዘሕልፍዎ ዘለዉ መሪር ናይ ስደት ጉዕዞ ኣብ ኤውሮጳ ዝጸንሖም ህይወቶም ጭንቀት ዝፈጠረሎም ትሕቲ ዕድመ ብዙሓት ሓያሎ መንእሰያት ኤርትራውያን ኣብ ዓዲ ጥልያን ይኹን ኣብ ካልኦት ከተማታት ኤርትራ ብተደጋጋሚ ነብሰ ቅትለት ከም ዘርእዩ ከኣ እቲ ዜናታት ይሕብር ኣሎ። ሓድነት ሃገራት ኤውሮጳ ሓድሽ ስምምዕ ንምግታእ ስደተኛታት ካብ ሊብያ ናብ ሃገራት ኤውሮጳ ከይኣትዉ ስምምዕ ከቲሙ። 28 ሃገራት ሓድነት ኤውሮጳ ብዕለት 3 የካቲት 2018 ማዕከን ዜና ቢቢሲ ኣቢሉ ዝተሓበረ፣ ስደተኛታት ኣብ ሊብያ ንማእከላይ ምድሪ ሰንጢቖም ንኤውሮጳ ከይሰግሩ ምስ ግዝያዊ መንግስቲ ሊብያ ሕቡራት መንግስታት ዘማእከሎ ስምምዕ ከም ዝፈረሙ ተፈሊጡ። እቲ ስምምዕ ልዕሊ 200 ሚልዮን ኤውሮ ተሰሊዑሉ ከም ዘሎ ከዓ ሓቢሮም። ምስኡ ብተወሳኺ ኣብ ሊብያ እውን ኣቀባብላን ኣተሓዛ ስደተኛን ስሩዕን ቁኑዕን ክኸውን ዘሕትት መሳርሒታት ብፍላይ ከዓ መደበር ስደተኛታት ብግቡእ ክካየድ ከም ምዃኑ ከዓ ጠቒሶም። እዚ ከዓ ከም ኣብነት ናይ ሃገር ኣውስትራልያ ኣገባብ ከም ዝዘተዩ ከማን ተፈሊጡ። እዚ ከምዚ ኢሉ እንከሎ ብተወሳኺ ኩለን ምስ መንግስቲ ሊብያ ስምምዕ ብምእታው ኩለን ሃገራት ኤውሮጳ ናይ ድሕነት ባቡር ቀላያተን ገይረን ክሳብ ዶብ ናይ ገማግም ናይ ሃገር ሊብያ መጺአን ክፍትሻን ዝኾነ ስደተኛ ከይንቀሳቐስን ምዝንቀሳቐስ ንምድሓኑ ከምኡ ከዓ ናብቲ ቦታ ንሊብያ ንምክምልሱን ክሳብ እቶም ነዚ ዘካይዱ ዘለዉ ኣሰጋገርቲ ሰባት ንምልቃም ኣብ ውሽጢ ሊብያ ኣትየን ክንቀሳቐሳ ፍቓድ ከም ዝረኸባ ተፈሊጡ። ስዊዘርላንድ። ቤት ፍርዲ ስዊዘርላንድ ፖሊስ ስዊዘርላንድ ኤርትራውያን ስደተኛታት ናብታ ሃገር ኣዝዩ ክጸንዕ ከም ምዃኑ ስዊዝ ኢንፎ ዝብል ዜና ዘርጊሑ። ብመሰረት እቲ ሓበሬታ ፈደራላዊ ምምሕዳር ቤት ፍርዲ ስዊዘርላንድ ዝሓለፈ ሓሙስ ኣብ ዝሃቦ ውሳኔ ድሕሪ ደጊም ኤርትራውያን ስደተኛታት ብዘይሕጋዊ መንገዲ ካብ ኤርትራ ስለ እተሰዱ ጥራሕ ከም ስደተኛታት ተፈላጥን ክወሃቦም ከም ዘይኮነ ኣፍሊጡ። ፖሊስ ስደተኛታት ስዊዘርላንድ ቅድሚ ሕጂ እውን ኤርትራውያን ስደተኛታት ብቐጥታ ዕቑባ ይወሃቦም ከም ዝነበረ ክሕብር ከሎ፣ ይኹን እምበር ገለገለ ኤርትራውያን ስደተኛታት ዕቑባ ምስ ረኸቡ ምስ ተዋህቦም ሓጺር ዕረፍቲ ናብ ሃገሮም በጺሖም ዝመላለሱ ካብ ሕጂ ንደሓር ጉዳዮም ብተሪር ኣገባብ ክትሓዝ ከም ዘለዎ እዚ ውሳኔ ከዓ ብንጹር የገንዝብ። እቲ ሕጋዊ ውሳኔ ይግባይ ክበሃለሉ ከም ዘይኽእል ከዓ ኣፍሊጡ። ኤርትራውያን ስደተኛታት ኣብ ስዊዘርላንድ ዕቑባ ዝሓቱ ዝዓበየ ቁጽሪ ከም ዝኾነ ይፍለጥ። ምምስራሕ ጉዳይ ዕቑባ ኤርትራውያን ስደተኛታት መንግስቲ ስዊዘርላንድ ኣዝዩ ከም ዘገድሶ ስዊዝ ኢንፎ የመልክት። ብመሰረት ሓበሬቱ ኸ ኣስታት 5,000 ኤርትራውያን ንዓመት ኣብ ሃገር ስዊዘርላንድ ይኣትዉ ከም ዘለዉ ሓቢሩ። ኣብ 2015 ዓመተ ምህረት ጥራሕ ልዕሊ 47,000 ኤርትራውያን ብማእከላይ ባሕሪ ሰንጢቖም ኣብ ኤውሮጳ ኣብ ዕቑባ ምሕታት ከም ዝሓተቱ ይንገር። ኮርፖሬሽን ኤሌክትሪክ እስራኤል ኤርትራውያን ስደተኛታት ዝነብሩሉ ኣባይቲ ዝወሃብ ኣገልግሎት ኤሌክትሪክ ከቋርጹ ምዃኑ ይገልጽ። ኮርፖሬሽን ኤሌክትሪክ እስራኤል ኤርትራውያን ስደተኛታት ብሰንኪ ብዝሒ ዝነብሩሉ ኣባይቲ ከባቢ ፔታህ ቲክቫ ናይ ዝተባህለ ናይ ከተማ ተል ኣቪቭ ክፍሊ ኣገልግሎት ኤሌክትሪክ ምሃብ ከቋርጽ ምዃኑ ኣፍሊጡ። እቲ ኮርፖሬሽን ናብዚ ውሳኔ ዘብጽሖ ከንቲባ እታ ከተማ ይስሓቅ ብራንድቫን ብዘቕረቦ ሕቶ መሰረት ምዃኑ ቴሌቪዝዮን ቻነል 10 ናይ ሰሉስ ፈነዋኣ ሓቢራ። እስራኤላውያን ነጋዶ ኣብቲ ከባቢ ዝርከቡ ህንጻታት እናገዝኡ ኣብ ንኣሽቱ ክፍልታት እናመቓቐሉ ንዘይሕጋውያን ስደተኛ የካርዉ ኣለዉ ዝብል ዘማረረ ከንቲባ ናይ ኤሌክትሪክ ኣገልግሎት ምቁራጽ ሓደ ናብቲ ከተማ ብብዝሒ ስደተኛታት ንምጉዳል ክሕግዝ ይኽእል እዩ ዝብል ይጠቅስ። ናይ ግዜ ገንዘብ ኣብ ዘይብሉ ሃገራዊ ኣገልግሎት ብምህዳም ንኤርትራውያን ፖለቲካ ዕቑባ ከይወሃቦም ከዓ ክወሃቦም ኣይክእልን እዩ ይብል። ቤት ፍርዲ እስራኤል ዝሓለፈ ሰሙን እውን ንጹር ውሳኔ ብዛዕባ እዚ ከም ዘሕለፈ ሓቢሩ። ኣብ እስራኤል ክፉት ቤት ማእሰርቲ እናተባህለ ኣብ ዝግለጸሉ ኾሎት ተኣሲሮም ዝርከቡ ኤርትራውያን መንግስቲ እስራኤል ኣብ ልዕሊኦም ዝኽተሎ ዘሎ ፖሊሲ ንምቅዋም ላዕለዋይ ቤት ፍርዲ እታ ሃገር ድማ ንጉዳይ ኤርትራውያን ብዕቱብ ስለ ዘይተገንዘቦ ኣብ ብበይኑ ንመንግስቲ እስራኤል ዝሕግዝ ውሳኔታት ክሕልፍ ምጽንሑ ብ26 ጥሪ ዝሓለፈ ሰፊሕ ሰላማዊ ሰልፊ ከም ተኻየዱ ይፍለጥ። እዚ ሃገረ እስራኤል ምስ ቆንስል ናይ ህግደፍ ብምስማዕኻ ተመሳሳሊ ስጉምቲ ኢደ ሰብኣዊ ተግባራዊ ወተሃደራዊ ይወስድ ከም ዘሎ ይፍለጥ። እዚ ወተሃደራዊ ኣገልግሎት ግዳድ እየ ዝበሃል ምኽንያት ከም ዘይምዃኑ ኣረጋጊጹ የዕጊቡ። ደጋጊሙ ንናይ ማእቶት ገንዘብ ንኽብል ናብ ሳልሳይ ሃገር ይሰጉግ ከም ዘሎ እስራኤል፣ ካብ እስራኤል ተሰጎኻ ክሳብ 3,500 ዶላር ይህብ ከም ዘሎ ኸዓ ጭብጥታት ይሕብሩ። ኤርትራ። ምንጭታት ሰልፊ ዲሞክራሲ ህዝቢ ኤርትራ ከም ዘረጋግጾ፣ ብስርዓት ህግደፍ ወግዓዊ ፍቓድ ንግዲ ዝተዋህቦም ኤርትራውያን ግዳይ ተደራራቢ ግብሪ ይኾኑ ከም ዘለዉ ካብ ኤርትራ ዝረኽቦ ሓበሬታ ኣቃሊዑ። በቲ ኣብ ኤርትራ ዝተረኽበ ኩነታት ንግዲ ብዝምልከት ሓበሬታ መሰረት፣ ነጋዶ ካብ ሱዳን ይኹን ካብ ኢትዮጵያ ዝተረኽበ ንህዝቢ ዘድሊ መሰረታዊ ነገራት ናብ ኤርትራ ከእትዉ እንከለዉ፣ ከም በዓል ተሰነይ ዝኣመሰሉ ናይ ዶብ ከተማታት ቀረጽ ይኸፍሉ እሞ ቅብሊት ይወሃቦም። ኣብ ማእከል ኤርትራ ምስ ኣተዉ ድማ ዋላ ዝኸፈሉሉ ቅብሊት እንተ ኣርኣዩ ዳግማይ ቀረጽ ክኸፍሉ ይግደዱ ምህላዎም፣ እንተዘይከፊሎም ድማ ዝሓዝዎ ንብረት ከም ዝራሰን እቶም ምንጭታት ደጊሞም ገሊጾም። ብዘይካዚ ኣብ ምኽፋል ዘይፍትሓዊ ሕግን ቀረጽን ዝተዋፈሩ ናይ መንግስቲ ኣካላት ኣብ ፈቐዶ ድኳናት እናዞሩ፣ "እዚ ንብረት እዚ ካበይ ኣምጺእካዮ?" እናበሉ ንዋናታት ከም ዘዋጥርዎም፣ ቀረጽ ክኸፍሉሉ ከም ዘገድድዎም፣ እንተዘይከፊሎም ድማ ንብረቶም ዝውሰድን እቲ ዝረኸብናዮ ሓበሬታ ካብ ውሽጢ ሃገር ኣብሪሁ። ብኻልእ ወገን ድማ ብሰንኪ ወግዒ ሕግታት ምምሕዳር ስርዓት ህግደፍ ዘማርሩን ኩሉ መዳያት ዘጸግሞም ዘሎ እሞ ናይ ውሕስነት ዘይብሉ ስደት ዝኸዱ ዘይመረጹ ዘይመረጮም ኤርትራውያን መንእሰያት ኣብ ፈቐዶ ገዳማት ብስቱር ቦታ ክሕብኡ ይግደዱ ከም ዘለዉ ይፍለጥ። ኣብ ኤርትራ ዝተላእኸ ሓበሬታ ከኣ በዚ የረድእ። ብተወሳኺ ኣብ ኤርትራ ዕሸላት እውን ግዳይ ግፋ ይኾኑ ኣለዉ። ምንጭታት ሰልፊ ዲሞክራሲ ህዝቢ ኤርትራ ከም ዝሕብሮ፣ ኣብ ዝሓለፈ ወርሓት ቀውዒ ዝበጽሑ ደቆም ናብ ግዱድ ዕስክርና ዝወሰድዎም ዕድመ ዝደፍኡ ኤርትራውያን ኣቦታት ብደቂ ደቆም እውን ክሕገዙ ከም ዘይክእሉ ዝተፈላለዩ ምንጭታት ናብ ኤርትራ ገሾም ዝመጹ ዝነበሩ ካብ ወጻኢ ዝገሹ ሃገራውያን ሓቢሮም። ከም ሓበሬታ ናይቶም ምንጭታት፣ እዞም ዝኣኸሉ ደቆም ብደገፍ ዝተወስድዎ ሽማግለታት ካልእ መተከታ ምስ ሰኣኑ፣ ደቂ 14 ክሳብ 17 ዓመት ዝዕድሚኦም ደቂ ደቆም ናብ ስራሕ ቀውዒ ምስ ኣዋፈሩ፣ ነቶም ህጻናት እውን ብሓይሊ ጸጥታ ናይቲ ስርዓት ከም ዝተገፉን ናበይ ከም ዝወሰድዎም ከም ዘይፍለጡን ከኣ ሓቢሮም። እዚ ከምዚ ኢሉ እንከሎ፣ ኣብ ኤርትራ ብዕድመ ዝደፍኡ ዜጋታት መሬት ኣይወሃቦን ዝብል ዘይፍትሓዊ ሕጊ ስለ ዝወጸ፣ ኣብ ኩሉ ኩርናዓት እታ ሃገር ተቓውሞታት የስዕብ ከም ዘሎ እዞም ኣቐዲምና ዝጠቐስናዮም ምንጭታት ሓቢሮም። ዋላ እኳ ኣብ ዝተፈላለየ ኣካላት መሬት እንተዘይተዋህቦም ደኣ ብምንታይ ክነብሩ ዝብል ሕቶታት ይለዓል እንተሃለወ፣ ላዕለዎት ሰበ ስልጣን መዚ ናይቲ ስርዓት ግና ክምልስዎ ከም ዘይደልዩ እቲ ሓበሬታ የረድእ። ነዚ ኩነታት ዝተዓዘቡ ወገናት ምናልባት ብዘሕዝን ዋሕዲ ንስድራ ቤት ተወሳኺ ኣሉታዊ ኣብ ግምት ኣእቲኻ ካብ ምሉእ መገበር ኣትሕት ኣቢልካ ምዕዳል ሓደ ጉዳይ ምዃኑ፣ ኣብቲ ሓሊፉ ድማ ንሰባት ኣብ ገዝኦም ሃገሮምን እሞ ድማ ኣብታ ዝያዳ ኣላይ ዝደልዩላ ደረጃ ዕድመ መሬት ኣይግባኣኩምን እዩ ምባል መወዳድርቲ ዘይብሉ በደል ምዃኑ ከኣ ይገልጹ ኣለዉ። ብኻልእ ወገን ድማ ኣብዚ እዋን እዚ ኣብ ኤርትራ ብደረጃ ተጋዳላይ ይኹን ሃገራዊ ኣገልግሎት ከም ዘየገልገሉ ዘረጋግጽ ወረቐት ዘለዎም እንተዘይኮይኖም ካብዚ ወጻኢ ዜግነት ወይ ከዓ ኣብኡ ስራሕ ምውፋር ከም ዘየፍቅድ ኩነታት ኤርትራ ብቐረባ ዝከታተሉ ወገናት ከኣ ይምስክርዎ ኣለዉ። ኤርትራ እንደገና ኩባንያ ዳናካሊ ኣብ ኤርትራ 1.3 ቢልዮን ቶን ዝግመት ፖታሽ ክዕድን ትጽቢት ይግበር ኣሎ። ኣብ ኣውስትራልያ ዝመደበሩ ኩባንያ ዕደና ዳናካሊ ኣብ ኤርትራ ዞባ ደንካልያ ከባቢ ኮሉሊ ናይ ፖታሽ ዝተባህለ ማዕደን ምውጻእ ሙሉእ ስምምዕ ከም ዝኸተመ ተፈሊጡ። እቲ ኩባንያ ኣብ 1 የካቲት ኣብ ዝዘርግሖ ወግዓዊ መግለጺኡ፣ እቲ ስምምዕ ናይ 1.3 ቢልዮን ቶን ዝግመት ፖታሽ ናይ ምዕዳን ተኽእሎ ከም ዝፈጥረሉ ከዓ ጠቒሱ። እቲ ካብ ከተማ ፐርስ ዝመደበሩ ብዕደና ፖታሽ ብደረጃ ዓለም ዝተፈልጠ ዝኾነ ኩባንያ ናይ ኣውስትራልያ ሸውዓተ ዝኾና ናይ ዕደና ፍቓዳት ከም ዝተዋህቦ ከዓ ሓቢሩ። ዋና ዳይሬክተር እቲ ኩባንያ ፓል ዶናልድሰን፣ እቲ ምስ ኤርትራ ዝተኸተመ ስምምዕ ኣዝዩ ኣገዳስን ነቲ ኩባንያ ተወሳኺ እምነ ኩርናዕ ምዃኑ ከዓ ብምጥቃስ፣ ኣብ ኤርትራ ወፍሪ ንምክያድ ዝከኣል ምዃኑ ዘግህድ ፍጻሜ እዩ ክብል ገሊጽዎ። 5% ናይ ዕደና መንግስቲ ኤርትራ ከም ዝውንን እውን ኣረጋጊጹ። ኣብ ኤርትራ፣ ኣብ ካናዳ፣ ኣውስትራልያ፣ ቻይና፣ ሊብያ፣ ብሪጣንያ፣ ካልኦት ሃገራት ዝመጻ 16 ናይ ወጻኢ ኩባንያታት ኣብ ድህሰሳ ኩዕታን ዝተፈላለየ ማዕድናት ተዋፊረን ከም ዝርከባ ኸኣ ይፍለጥ። ዛጊት ፍርያቱ ንዕዳጋ ክቐርብ ዝበቕዐ ዕደና ቢሻን ዛራን ክኸውን ከሎ፣ ካልኦት ኣብ ዝመጽእ ዓመት ከም ወርቂ፣ ነሓሲ፣ ዚንጎ፣ ፖታሽ ዝኣመሰለ ዕደና ናይ ዕዳጋ ምቕራብ ምድላዋት ይካየድ ከም ዘሎ ኸኣ ይሕበር። እንተኾነ፣ መንግስቲ ኤርትራ ንኣሰራርሓ ይኹን ኣተሃላልዋ ዕደና ብምስጢርን ዘይንጹር ኣገባብ ሒዝዎ ስለ ዝርከብ፣ ህዝቢ ኤርትራ ካብ ኣታዊ እዚ ዕደና ረብሓ ክረብሕ ከም ዘይኽእል ሓያሎ ወገናት ስግኣቶም ይገልጹ። ኩባንያ ዕደና ኔቭሰን ኣብ ቢሻ ኣብ ዘፍረዮ ወርቂ ነቲ 40 ሚእታዊት ናይቲ ፕሮጀክት ዝወነነ መንግስቲ ኤርትራ ኣብ ውሽጢ 5 ዓመታት 700 ሚልዮን ዶላር ከም ዘረከቦ ብሰነድ የረጋግጽ። እቲ ናይ ካናዳ ትካል ኣብ ኤርትራ 1.2 ቢልዮን ዶላር ምንቅስቓስ ከም ዝፈጠረን ንመንግስቲ ኤርትራ ድማ ብጽሩይ መኽሰብ 700 ሚልዮን ዶላር ከም ዘረከቦ ብሰነድ ከረጋግጽ ዝተገደደሉ ምኽንያት፣ ብግዱድ ሃገራዊ ኣገልግሎት ተወዲቦም ዝመጹ ኤርትራውያን ኣብ ስራሕ ብነጻ ናይ ጉልበት ምዝመዛ ተኸሲሱ ጉዳዩ ምጽራይ ኣብ ዝርከሉ እዋን እዩ ከቕርቦ ዝተገደደ። ናይ መወዳእታ ዜና። ሚኒስተር ወጻኢ ጉዳይ ቻድ ሙሳ ፈኪ መሓመድ ኣቦ ወንበር ኮሚሽን ሕብረት ኣፍሪቃ ኮይኑ ተመሪጹ። ሚኒስተር ወጻኢ ጉዳይ ቻድ ሙሳ ፋኪ መሓመድ ኣቦ ወንበር ኮሚሽን ሕብረት ኣፍሪቃ ኮይኑ ዝተመረጸሉ፣ መራሕቲ ሃገራት ኣፍሪቃ ኣብ ናይ 30 ጥሪ ኣብ ኣዲስ ኣበባ ኣብ ዝተገብረሉ እዋን ኣብ ዝተኻየደ ምርጫ እዩ። ኣብቶም ዝቐረቡ ሓሙሽተ ሕጹያት ሚኒስተር ወጻኢ ጉዳይ ቻድ ሙሳ ፋኪ መሓመድ ዓብላሊ ድምጺ ኸኣ ተዓዊቱ። ኣብ ሓያሎ ክትዓት ዘተን ዝተኻየደሉ ምርጫን ላዕለዋይ ሓላፍነት ኮሚሽን ሕብረት ኣፍሪቃ፣ ሚኒስተር ወጻኢ ጉዳይ ኬንያ ዶክተር ኣሚና መሓመድ ክትከውን ዝለዓለ ግምት ተዋሂብዋ እኳ እንተነበረ፣ ኣብ መወዳእታ ግና ተጋባእቲ ንሚኒስተር ወጻኢ ጉዳይ ቻድ ሙሳ ፈኪ መሪጾም። ሙሳ ፈኪ መሓመድ ኣቦ ወንበር ኮሚሽን ሕብረት ኣፍሪቃ ኮይኑ ንምዕዋቱ፣ ንድሕነት ርእሰ ምኽኣልን ሕብረት ኣፍሪቃ ክሰርሕ ምዃኑ ኸኣ ቃል ኣትዩ። ኣብዚ ኣብ 22 ጥሪ ኣትሒዙ ኣብ ኣዲስ ኣበባ ዝተኻየደ ጸንሐ መበል 28 ዋዕላ ሕብረት ኣፍሪቃ፣ ናይ 52 ሃገራት ኣፍሪቃ መራሕትን ሚኒስተራት ወጻኢ ጉዳይን ብኣካል ክሳተፉ እንከለዉ፣ ኤርትራ ድማ ብኣዲስ ኣበባ ዝርከብ ቀዳማይ ወኪል ናታ ኣብ ሕብረት ኣፍሪቃ ኣምባሳደር ኣርኣያ ደስታ ጥራሕ እያ ተወኪላ። ኣብ ዞባውን ኣህጉራውን ጉዳያት ተነጺላ እትርከብ ኤርትራ፣ መራሕትን ሚኒስተራትን ናይ ዝበዝሓ ሃገራት ኣፍሪቃ ኣብ ዝሳተፍዎ ኣብ ማሊ ኣብ ዝተኻየደ ዋዕላ ሃገራት ኣፍሪቃ ፈረንሳ እውን ብደረጃ ኣምባሳደር ጥራሕ እያ ተሳቲፋ ይብል። ክቡራን ተኸታተልቲ መደብና፣ እምበኣረይ ናይ ሎም ዜናና ኣብዚ ንድምድም። ካብ ዝቐጺልና ምስ ትኽተል ዜማ ክገድፈኩም እየ። ክቡራን ተኸታተልቲ መደብና እምበኣረይ፣ ወናም ፀሃይቱ በራኺ ኣደይ ክትወልድኒ ዘይተማኽርኒ ክትብል እንከላ ብጣዕሚ ኣተሓሳሰብ እዩ። ኮይኑ ግን ሕጂ ኩሉ እቲ ዕላማኣ ናበይ? ናብቲ ሃገራዊ ቃልሲ ዘተኮረ እዩ። እቲ ብብኽያት ተቐቢለያ ዓለምሲ ከም ትጸባኽዎ ኣይኮነትለይን። ሕጂ እውን ንሕና ኤርትራውያን ገና ንበኪ ኣለና ማለት እዩ። ካብዚ ምብጋስ እምበኣረይ ኣብ ዝሓለፈ ሰሙን መላኺ ስርዓት ህግደፍ ናይ ህዝቢ ሕቶታት እምልሽ ኣለኹ ብምባል እቲ ናይ ብሓቂ ብዱዕ ሕማቕ፣ ሕሱር ዝኾነ መግለጽታት ንኤርትራውያን ንዓለም መራሕቲ ከይተረፈ ብናእስን ቁንዛብን እዩ ገይሩ። ስለዚ ነዚ ክትንክፍ ዝኽእል ቁሩብ እስኪ ካብ ሓደ ተኸታተሊ ማለት፣ ኣብ ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ዝሰድድ መልሲ ደኣ ካብ ኢሳያስ፣ መልሲ ካብ ኢሳያስ ዝረኣየ ዓይኒ ብራህ ጥዑም ኣይወጾ ማለት እዩ። ስለዚ እስኪ እዛ ናቱ ርእይቶ ንስማዕ። መልሲ ካብ ኢሳያስ ዝረኣየ ዓይኒ ይብራህ ብኣሮን ኖኣድ። ኣብ ዝሓለፈ 27 28 ጥሪ 2017 መራሒ ህግደፍ ምስታ ኣብ ኤርትራ ብሒታ ዘላ ቲቪ ኤረ ብድምር ናይ 210 ደቃይቕ ቃለ መጠይቕ ኣካይዱ። ሬታ እዚ ቃለ መጠይቕ ንነዊሕ ግዜ መጸዋዕታን ምቅርራብን ክገበረሉ ዝጸንሐ ነይሩ። ያኢ ኣብ ውሽጢ ኤርትራ ዘሎ ሕቶታት ተመሊሱስ ካብ ወጻኢ ሕቶታት ክኣቱ መጸዋዕታ ክግበር እውን ተዓዚብና። ብዙሓት ከኣ ገለን ብጉርሒ ገለን ብገርሂ ሕቶታት ዝጸሓፉ ነይሮም እዮም። ካብቲ ዘቕረብዎ ሕቶታት ክንደይ ተመሊሶም ድማ ባዕላቶም ዝጸባጸብዎም እዩ። ኣቶ ኢሳያስ መመሪጹ ናይ እዝን እትን ጥራሕ ትሕተቱኒ ድራማ ይሰርሕ ከም ዝነበረ ካብቲ ክሓትዎ እንከለዉ ኣብቲ ዳሕረዋይ ሕቶ ክንመጾ ኢና ዝብል መልሲ ምርዳእ እውን ይከኣል እዩ። እቲ እቶም ጋዜጠኛታት እንዳተሸቕረሩን ቀልባዕባዕ እንዳበሉን ዘልዕልዎ ዝነበሩ ዝርከቡ ሕቶታት ልሙድን ሰማዕትን ኣንበብትን ዘደንዘዘ ነይሩ። ኣብ ልምዓት ሓይሊ ኤሌክትሪክ፣ ማይ፣ ትሕተ ቅርጻን ባይታን፣ ወሰኽ ደሞዝ ሰራሕተኛታት፣ ጉዳይ ስደት፣ ምስልጣን ሓይሊ ሰብ ዘተኮረ ነይሮም። ኢሳያስ ኣብቲ መልሱ ኣብዞም ዝተላዕሉ ጉዳያት ኣዝዩ ከቢድ ጸገምን ሕጽረትን ከም ዘሎ መረጋገጺ ይህብ ነበረ። ንገሊኦም ዛዕባታት ስወረ በቲ ድኹም ደረጃ እውን ኣለዉ ክበሃሉ ከም ዘይከኣሉ እዩ ዝገልጾም ነይሩ። ህዝቢ ኤርትራ እቶም ኢሳያስ ኣለዉ ዝብሎም ዝነበረ ጸገማት ከም ዘለዉ መረጋገጺ ኣይደለልዮምን እዩ። ምስቶም ጸገማት ዝነብር ስለ ዘሎ እቲ መራሒ ሃገር ካብ ተባህለ ካብኡ ዝድለ ዝነበረ ካብዞም ጸገማት እቲ መዋጽኦ እንታይ ምዃኑ ምሕባርን ምእማትን ነይሩ። ኢሳያስ ግና ምናልባት ግዲ ዝሰኣነት ኣደ ካብ እምኒ ትጸንዕ ኮይንዎስ እዚ ኢልካ ዝድህሰስ መልሲ እውን ኣይነበሮን። ኣቶ ኢሳያስ ኣብ ነፍሲ ወከፍ ዓመት ኣብ ሳዋ ብውሕድ 10,000 ክኢላ ዓቕሚ ሰብ ከም ዘቕብቅዕ ይገልጽ ነይሩ። ገና እውን ተወሳኺ ዓቕሚ ሰብ ከም ዘድልዮ እውን መዲሩ። ተወሳኺ ሓይሊ ሰብ ዘድሊ ዘሎ እቲ ዝቐደመ ስራሕ ሒዙስ ተወሳኺ ዓቕሚ ስለ ዘድልዮ ድዩ ኢሉ ዝሓትት ዝስምዒት ህዝቢ ዝውክል ጋዜጠኛ እንተዝርከብ መልሱ እንታይ ኮን ምኾነ? እቲ ምኽንያት ንጹር እዩ። ኢሳያስ ዝጸባጸብ ዘሎ ኣብ ወረቐት ካብ ዝሰፈረ ዝርዝር ናይቶም ኣብ ሳዋ ዝወረዱ መንእሰያት እዩ። ብተግባር ግና ሎሚ ንሳቶም ኣበይ ኣለዉ ግና ፈላጢ እዩ ዝፈልጦም። ገለን ኣብ መደበራት ስደተኛታት፣ ገለን ኣብ ስደት ዓዲ ጓና ዝሳቐዩ ዘለዉ እዮም። ከምኡ እውን ኣብ ምድረ በዳታትን ባሕርያትን ዝሃለቑ፣ ነዚ ዘብቅዖም ከኣ ከምቲ ንሱ ኢሳያስ ንግዳማውያን ሓይልታት ከላግበሎም ዝፍትኖ ዘሎ ዘይኮነስ፣ እቲ ቀንዲ ጠንቂ ግናይ ምሕደራ እዩ። ከምቲ ንስኻ ትደፍኣኒ መን ምደፍኣኒ ዝበሃል እውን ይምስሎ እዩ። ሎሚ ኤርትራዊ መንእሰይ ኣብ ዓድን ወጻእን ዘሕልፎ ዘሎ ከርፋሕ ህይወት ኣይኮነን ዶ ንሕና ዓለም ዝፈልጦ እዩ። ኤርትራውያን መንእሰያት ካብቶም ኣይ ካብ ትምህርቲ ኣይ ካብ ሃብትን ሓዳርን ኣጉል ዝተረፉ መንእሰያት ዓለም ቅድም ዝስርዑ ምዃኖም ፍሉጥ እዩ። ኣቶ ኢሳያስ ግና ነዚ ባዕሉ ዝዛረብ ሓቂ እዩ ጓስዩ። ኣብ ኤርትራ ዘለዉ ስራሕ ዘይፈትዉ፣ ብናይ ካልኦት ረሃጽ ብዝተረኽበ ገንዘብ ይሕሽሹ መንእሰያት ኣለዉ ዝብል ሃየንታ ክዛረብ ሰሚዕና። ኣብ ኤርትራ ስራሕ እንዳሃለወ ክሰርሕ ዝደሊ መንእሰይ የለን ክብል እንከሎስ ሰማይ ዝሃገሩ ሰሚዑ ንኣበሃህላይ ንኣምን ሰብ ክረክብ ማለቱ ድኾን ይኸውን? እቶም ሰለስተ ኩነታት ዝሓርበተቶም ክቡር ፕሬዚደንቲ፣ ኣብ ክንዲ ሕሱር ፕሬዚደንቲ፣ መውፅኦ ኣፎም ዝገበሩ ጋዜጠኛታት ሞያዊ ሪም ኮይንዎም እንተዘይኮይኑ፣ እቲ ዘቕርብዎ ሕቶታት ከም ዘይምለስ ከም ዝዓግቡ ካብቲ ኩነታቶም ምርዳእ ይከኣል ነይሩ። ካብ ከይተላዕለ ዝተርፍ ተላዒሉስ ተዘይተመለሰ ይሓይሽ ብዝብል እዩ ዝመስል ፖለቲካዊ ሕቶታት እውን ወስ ኣቢሎም ነይሮም እዮም። ሓደ ካብኡ ምንዳፍ ሓድሽ ቅዋም ዝምልከት እዩ። እቲ ኣብ ኢዱ ዋላ ሓንቲ ዘይነበሮ መላሲ ኣቕጣጫ ንምቕያር ብዝመስል መልክዑ ነቲ ቅዋም ስርዓተ መንግስቲ ዝብል ሓድሽ ስም ኣጠሚቕዎ። ከምዚ ዝገብር ዘሎ ህዝቢ ኤርትራ ኣስማት ቅዋም ምቅያር ዘይኮነስ ዝሰርሕ ቅዋም ይጽበ ከም ዘሎ ፈእፊእዎ እውን ኣይኮነን። ብዝኾነ እቲ ንነደፍቱ ኣገባባት ኣጸዳድቕኡን ክኽምታእ ዝተታሕዞ ቆጸራ ዘይፈልጥን ቅዋም ኣበይ በጺሑ ምስ ተባህለ ከም ዓሚ ቀሪብና ኢና ዝብል ካልእ መጠበሪ ቆጸራ እዩ ሂቡሉ ሓሊፉ። እዚ ብኣመላኽቱ ስሙ ንዘይምልዓል እቲ ሰብኣይ ዝበሃል መላኺ ክምስል እኳ እቲ ወሳኒ ኣተሓሕዛ ውሽጣዊ ጉዳይና እዩ ዝብል እንተነበረ፣ እቲ ዝበዝሐ ዝዛረበሉ ግና ቀዳምነት ዘይኮኑ ጉዳያት እዩ። እቶም ጋዜጠኛታት ነቲ ሕቶታት ቅድም ዜቤታዊ፣ ደሓር ድማ ዞባውን ዓለማውን ኢሎም ምስርዖም ንቡር ይሃቦም ዝበሃል ኮይኑ፣ ንሱ ዝህቦ ዝነበረ መልሲ ግና ምስኡ ደቂ ሓደ ዜጋ ብምዃንካ ጥራሕ ዘሕፍር ዘሽቆርቁር እዩ። ናቱ ኣበር ኣቐሚጡ ካብ ክሊንቶን ክሳብ ኣንጌላ መርከል፣ ካብ ኣሜሪካ ክሳብ ኣፍሪቃ ክጻረፍን ክዝልፍን ቀንዩ። ኣብ ገዝኡ ዘሎ ጎዱፍ ዘየጽረየስ ናይ ዞባን ዓለምን ፖለቲካዊ ኣሰላልፋ ክምህር ምፍታን ከኣ ብሓጺሩ ዘተዓዛዝብ እዩ። ዞባውን ዓለማውን ጉዳያት ስለ ዝጸልወካ ብዛዕባኡ ምዝራብ ነውሪ ኣይኮነን። ናትካ ዕዮ ገዛ ከይተግበርካ ብናይ ካልኦት ምውርዛይ ግና ኣብ ትዕዝብቲ ዘውድቕ እምበር ዝህቦ ፋይዳ እውን ከም ዘይብሉ እዩ። ድሕሪ ከምዚ ዓይነት ኩነታት ነቲ ቃለ መጠይቕ ኣብ ዝምልከት ምዝራብ ዝተለምደ እዩ። ሰሚዕኹም ዶ ኣይሰማዕኻን? ኣይሰማዕናን። ካብቲ ዘረብኡ እንታይ ሓድሽ ነገር ረኺብካ? ካብዚ ተበጊስካ ኣብ መጻኢ እንታይ ሓድሽ ለውጢ ትጽበ? ካብቶም ልሙዳት ሕቶታት እዩ። ዝምልከቶም ሰባት ድማ ከከም ስምዒቶም ይምልሱ። እንታይ ሓድሽ ከምጽእ ኢለ እየ እሞ እሰምዖ? ቁሩብ ክሰምዖ ጀሚረ፣ ከምቲ ልሙድ ምህውታት ምስ ኮነኒ ገዲፈዮ። ምስማዕሲ ብምሉእ ሰሚዐዮ። እንተኾነ ግን ነዚ ክትክዕታ ዶ ትርህጻ ካብ ምባል ሓሊፉስ ዝጭበጥ ትሕዝቶ ኣይረኸብኩሉን ዝብሉ እውን ብዙሓት እዮም። ኣነ ድማ ምስዞም ዳሕሮት ዝበልዎ ዝጭበጥ ትሕዝቶ ኣይረኸብኩሉን እየ ዝብል። ተዘሚትና፣ ኣንታ ተዘሚትና፣ ተዘሚትና፣ ኣታ ተዘሚትና። ተዘሚትና፣ ሃገረይ ተዘሚትና፣ ተዘሚትና፣ ህዝበየ ተዘሚትና። ተዘሚትና፣ ዓደየ ተዘሚትና፣ ተዘሚትና፣ ህዝበየ ተዘሚትና። ተዘሚትና፣ የዕሩኽተይ ተዘሚትና፣ ተዘሚትና፣ ኣሕዋተይ ተዘሚትና። ተዘሚትና፣ ኣንታ ተዘሚትና፣ ተዘሚትና፣ ኣንታ ሕማቕ ዘምታ። እኽሊ ደቂ ቅናንቻ፣ እኽሊ ደቂ ብዘይ ምሳር ጸሪብካ ተሕቅቕ፣ ብዘይ ባላ ነውኒውካ ተውድቕ፣ ብዘይ ንጉስ ዓድኻ ዘልቅቕ። ተባኺሉካ ኣብቲ ሕማቕ ዘበን ጥሜት 77 የጋር ወለድና ተበታቲነን ናይ ሎሚ እንደሞ ገዲዱ ናብ ዝምዕብል ዘበን ናብራና ምስ ኮነ ምስ ዕንቀረ ቤት ተመን ዛንታና ምስ ኮነ ዛንታ ቃኤል ኣቤል ገዲፈካ ዓደይ ዓደይ ብርብረይ ምስ ገበታ ፍቕሪ ገዲፍናካ ዓድና ዓድና ብርብረይ ምስ ገበታ ፍቕሪ። ሸውዓተ ወሊዳ ሸውዓተ ምሰኣነት ፈርያ ክነሳ ኩለን መኻን ምስ ኮነት ኣደ ሓደ ዓይና ምስ ነቆረት ኣደ ብዙሓት ምስ በዝሓ ኸርተት ካብ ቤት ትምህርቲ ምስ በዝሐ ቤት ማሰርቲ ሙሉቕ ሙሉቕ ኢልና ጠፊእና ደቂ ክበብ ሓንቲ ሙሉቕ ሙሉቕ ኢልና ጠፊእና ደቂ ክበብ ሓንቲ። ቀታሊኻ ማህፀን ኣዴኻ ትወልደልካ ኮይኑ ነገራቱ ሰብ ተወሊድና በላዐ ይሕዋቱ ታይሞ ባኻል ታይሞ ገበር ዕንቅርቢት ኮይና ዝዓደይ ጻዕዳ በላዕቲ ዲኦም ወሊዳ ሃገር ታይሞ ባኻል ታይሞ ገበር ዕንቅርቢት ኮይና ዝዓደይ ጻዕዳ በላዕቲ ዲኦም ወሊዳ ሃገር። ካብ ሰብ ዲግሪ ምስ በዝሐ ሰብ በትሪ ካብ ሰብ ዲግሪ ምስ በዝሐ ሰብ በትሪ ምስ ገበታ ፍቕሪ ገዲፈኪ ዓደይ ብርብሪ ምስ ገበታ ፍቕሪ ገዲፍናኪ ዓድና ብርብሪ ሰብ ዶ ተሳኢኑ ኣታ ነዚ ዘዐሪ ግብርና ዲኸፊኡ ስቒሉና እቲ ፈጣሪ መርኻዊ ወዲ ሕድሪ ዓሳ ዘይበልዐ ካብ ቀይሕ ባሕሪ ብዓሳ ክኽተር ኣብ ማእከላይ ባሕሪ ነውሪ ነውሪ ዓሳ ዘይበልዐ ካብ ቀይሕ ባሕሪ ብዓሳ ክኽተር ኣብ ማእከላይ ባሕሪ ነውሪ ነውሪ። በልስከ ህዝበይ ደበሰ እዮብ የኻበና ፈጣሪ ገኒሑ ይተዓረቐና ሕሉፍን ዝሓለፈን ደጊም ይእኸለና ዓድና ኣለና እሞ ዓድና የኽበና ዓድና ኣለና እሞ ዓድና የኽበና። በልስከ ህዝበይ ደበሳ እዮብ የኻበና ፈጣሪ ገኒሑ ይትዓረቐና ሕሉፍን ዝሓለፈን ደጊም ይኣኸለና ዓድና ኣለና እሞ ዓድና የኽበና ሕሉፍን ዝሓለፈን ደጊም ይኣኽለና ዓድና ኣለና እሞ ዓድና የኽበና ሕሉፍን ክቡራን ተኸታተልቲ መደብና እምበኣረይ እዛ ምቅርቲ ደርፊ ናይ ምስትንታን እያ ኣቋሪፅና መደብ ናይ ዓረብ ስለ ዝኣተወና ሕጂ ናይ ዓረብ መደብና ክንኣቱ ኢና። ስለዚ ናይ ትግርኛ መደብና ኣብዚ ክንዛዝም ኢና። ካብዚ ቀፂልና ኣብ ናይ ዓረብ መደብና ክነመሓላለፈኩም ኢና። الكرام، أنتم مع إذاعة صوت الحرية. إذاعة صوت الحرية بث إذاعي يأتيكم يوم السبت من كل أسبوع في الأوقات من الساعة 1 حتى 2 بتوقيت السويد. إذاعة صوت الحرية تجدونها على الFM 88 أو على الFM.nu. إذاعة صوت الحرية لأحدث الأخبار وتفاصيله وأجمل الأغاني الإريترية البناءة والهادفة. في صحراء السودان، أورد موقع الجماهير عن الشبكة العنكبوتية عن عثور مسافرون من السودان في طريقهم إلى دولة ليبيا المجاورة عبر الصحراء الكبرى على عشرات الجثث للسودانيين وأجانب. يرجح أنهم من ضحايا الهجرة غير الشرعية كانوا في طريقهم إلى ليبيا، وأبلغ أحد المسافرين رفض الإفصاح عن اسمه للجماهير اليوم أنهم عثروا على عشرات الجثث في الصحراء الكبرى على الحدود الليبية السودانية، لقوا حتفهم بسبب العطش على سيارات مهربي البشر ذات الدفع الرباعي. وأشار إلى أن المنطقة الصحراوية التي وجدوا فيها الجثث تعتبر من النقاط الصحراوية التي تتوه فيها سيارات مهربي البشر، وأنها ليست المرة الأولى التي يعثر فيها على جثث لضحايا الهجرة غير الشرعية في ذات المنطقة. وأضاف أن شبكات التهريب التي تقود مثل هذه الرحلات تعلم بأن إحدى سياراتها تاهت في الصحراء، إلا أنها لا تبلغ السلطات المختصة خوفا على مستقبل عملها، الأمر الذي يؤدي لضياع أرواح المئات من المهاجرين. وتنشط عصابات تهريب البشر في الحدود السودانية الليبية، حيث يسافر مئات السودانيين إلى ليبيا لجلب السيارات المعروفة محليا بالبوكو، والتي تعتبر مصدرا للثروة في إقليم دارفور، وفقد لعشرات أرواحهم في رحلات مماثلة. أما في خبر آخر، مستمعينا الكرام، الصحفية روث سيمون قيد الاعتقال ومصادرة الحاسوب الشخصي للسفير هيجي. تتردد أنباء غير مؤكدة تناقلتها وسائل التواصل الاجتماعي عن اعتقال روث سيمون في العاصمة أسمرة في ذات الوقت الذي تم فيه اعتقال السفير عبده هيجي في 25 من اليناير المنصرم، دون أن تؤكده أن جهة موثوق بها. سيمون المناضلة السابقة في الجبهة الشعبية كانت تعمل كمصورة تلفزيون، وعقب التحرير عملت في وكالة الأنباء الإريترية، ثم عام 97 كأول مراسلة لوكالة الصحافة الفرنسية. وعلى خلفية تقرير للوكالة عن علاقة أسمرة بالمعارضة السودانية اعتقلت نحو عامين. وعلى ذات الصعيد تفيد الأنباء الواردة من أسمرة أن مجموعة رجال الأمن والتي اعتقلت السفير عبده هيجي إلى جهة غير معلومة كانت قد داهمت منزله كالعادة دون إذن جهة عدلية، وأجرت تفتيشا دقيقا وأخذت منها كل أجهزة الكمبيوتر الشخصي والجوال وكل الأوراق التي وجدت بالمنزل. هذا ويحتفظ إريتريا بنحو أكثر من 10,000 معتقل ومعتقلة في عدد كبير من المعتقلات السرية في جميع أنحاء البلاد. سفارة إريتريا بالرياض تضع قيودا مشددة على إصدار الجوازات. أعلنت سفارة دولة إريتريا بالمملكة العربية السعودية وضع قيود جديدة على إعادة إصدار الجوازات بدل الفاقد. وأكدت بأن الجوازات بدل الفاقد سيتم إصدار بعد مرور عام كامل من الإبلاغ عن فقدانه، وإذا فقد في المرة الثانية سيتم إعادة إصداره بعد سنتين، وفي الفترة الثالثة سيتم معاقبة فاقد الجواز جنائيا على إضاعة الوثيقة. جاء ذلك في الاجتماع الجماهيري السنوي للسفارة مع المواطنين يوم الجمعة الماضي. وأدار الاجتماع كل من السفير والقنصل، حيث قالا في الاجتماع بأن المواطنين أصبحوا لا يهتمون بالمحافظة ويدعون فقدانه عند رفض الدول الأوروبية وأمريكا منح التأشيرة فيه والختم عليه بحيث لا يطالب الشخص بتأشيرة أخرى بنفس الجواز. وتنامت ظاهرة بيع الجوازات مما دفع السفارة إلى إصدار الإعلان الجديد وبدء العمل به منذ الأول من الشهر الجاري. وذكر المسؤولان في الاجتماع بأن الجوازات المفقودة ستستفيد منها جهات معادية لإريتريا، ولم يسميا تلك الجهات الجدير بالذكر. أما في خبر آخر، سويسرا تشدد شروط منح اللجوء للمهاجرين بطريقة غير شرعية من إريتريا. قررت سويسرا تشديد شروط استضافة الإريتريين الذين يشكلون أكبر مجموعة من طالبي اللجوء، وذلك خلال عدم منحهم وضعية اللاجئ بشكل تلقائي. وأصدرت المحكمة الإدارية الاتحادية قرارا قانوني اليوم إن الخروج غير الشرعي من إريتريا لا يمكن أن يبرر الاعتراف بصفة لاجئ. ومنذ أعوام يتم منح الإريتريين اللجوء في سويسرا بعد تأكيدهم أنهم غادروا البلاد بشكل غير شرعي وأنهم سيتعرضون للخطر الاضطهاد في حال عودتهم. والعام الماضي كانت إريتريا الأول البلدان الرئيسية لطالب اللجوء في سويسرا، مع 5178 طلبا للجوء، وكان عددهم نحو 10,000 عام 2015. وأشارت المحكمة في قرارها الصادر في 30 من يناير إلى أن العديد من الإريتريين عادوا إلى بلدهم لفترة قصيرة إثر منحهم حق اللجوء بهدف زيارة أسرهم قبل رجوعهم إلى سويسرا. وأشارت المحكمة في قرار، وأضاف بيان المحكمة في هذا السياق: لا يمكننا تقبل فكرة تعرض الإريتريين للخطر إذا عادوا إلى بلدهم. وأكدت المحكمة أنه ينبغي على طالب اللجوء من إريتريا تقديم أسباب أخرى للحصول على حق اللجوء. ብ4 ሰነ ወረቐት ጽሒፈ ብዘይ መልሲ እኔኹ ቃህሚተ ተሪፈ። ናብታ ደብዳበ እቲኣስ ኣንቢብክያ እንተኾንኪ መልሲ ሕቶይ ብቕልጡፍ ኔራ ንትብለኪ። ኮሪዕኽለይ ከኣ ተቐሚጥኪ ናብ መንበር ብዘይ ሓደ ሞያ ብዘይ ሓደ ቁም ነገር። ኣርባዕተ እዩ ፊደላ መወሰኽታ ዘይብላ። ኣርባዕተ እዩ ፊደላ መወሰኽታ ዘይብላ። እቲ ጓሂ ኩሉ ኣብ ዝባነይ ሓዚለዮ ከም ዘይተቐየምኩልኪ ኣብ ከብደይ ጠኒሰዮ። ቶሎ ቶሎ ገስግሲ ንወንበር ኣይተንግሲ፣ ቶሎ ቶሎ ገስግሲ ንወንበር ኣይተንግሲ። መንዲለ ሓቲተይ ክትበኒ ብስርዓት፣ ብገዛእ ናተይ ዶ ምረኸብኩ መዓት። ኣርባዕተ እዩ ፊደላት መወሰኽታ ዘይብላ፣ ኣርባዕተ እዩ ፊደላት መወሰኽታ ዘይብላ። أولوية المرحلة فك اشتباك الأولويات، بقلم محمد علي موسى. إن أي مقاومة لا تمتلك فلسفة فكرية خاصة بها تصبح كالسفينة التي فقدت قائدها وبوصلتها فتتقاذفها الأمواج. بناء على ذلك علينا التعرف على استراتيجيتنا واستراتيجية الطاغية بدقة متناهية. وهنا بادئ ذي بدء المسألة تستلزم الإقرار بأن الصراع في إريتريا الحالية هو بين معسكرين أساسيين، معسكر الزمرة الاستبدادية من جهة، ومعسكر بناء دولة مدنية ديمقراطية من جهة أخرى. بمفردات أخرى، معسكر الديمقراطيين مقابل معسكر غير الديمقراطيين. والدعوة لهكذا اصطفاف ليست بدعة، بل هي من بديهيات الأمور. فكل تجارب الشعوب التليدية والحديثة تشير إلى هكذا اصطفاف بين إسقاط الأنظمة الفاسدة، وبالالتفاف إلى واقعنا نجد أن بعض قوى المقاومة تدخل ساحة المقاومة في أجندات ليست من أولويات المرحلة، كالاستقرار في الماضي وبعض إفرازات الحضاريون بصورة انتقالية سالبة تعمق جراحات أنتجتها سياسات الدكتاتورية. كذلك الحديث بصورة معطلة عن مرحلة ما بعد سقوط الاستبداد دون مراعاة أهمية إيجاد خطاب يراعي ويجمع مصالح قطاع واسع من الشعب عبر تنديد المخاوف عن البديل. أن التعاطي الجامد مع المتغيرات يباعد بين قوى التغيير الديمقراطي ويوسع فجوة عدم الثقة بينها ويعيق فعاليتها، وكل ذلك بالتأكيد لا يخدم أولويات المقاومة الإريترية، ويصب مباشرة في إطالة عمر ذلك النظام الظالم الجاثم على صدر شعبنا. أن طبيعة تباين الآراء وتعددها شيء طبيعي يمكن تفهمه على أساس تتنوع المرجعيات الفكرية والثقافية والتجارب والقيم والتباين النسبي للمصالح. بل إن أحد أهم غايات نضالنا هي من أجل بناء أرضية تؤمن التعدد السياسي. لهذا المتوخى ليس التوحد التنظيمي، بل إيجاد توافق على أولوية واستحقاق الظروف التاريخي، والمتمثل في تقديم أهمية إسقاط النظام المغتصب لإرادة الشعب واستبداله بنظام تديره الإرادة الشعبية. ووضع هذا الاستحقاق في المقدمة عن أي استحقاقات أخرى، وذلك عبر تبني خطاب موحد يعري الدكتاتورية ويوضح صورة المستقبل وخلق تنسيق وتوثيق في البرامج الإعلامية والجماهيرية والقانونية وغيرها. وتحقيق التلاحم بين الشعب ليتحدوا خلف أولوية إسقاط الدكتاتورية، وهذا لا يعني لا يدافع عن كل قطاع عن مصالحه، بل يعني عدم مطالبة قوى المعارضة بمنح ما لا تملك، فالكل في مربع واحد خارج السلطة، فمن يطالب من ومتى؟ يضمن هذا الواقع الضاغط، يترقب الشعب الإريتري بشغف القابض على الجمر أن يرى ويلمس حراكا حقيقيا من قواه الداخلية والخارجية، يزيل عنه الكابوس الجاثم على صدره، ويحقق حلم الانقضاض على العصابة التي انتهكت حقوقه وأذاقته الذل والهوان، وهذا لا يتحقق إلا برص قدرات المقاومة حول هدف أساسي وقضية مركزية واحدة تنال الأولوية دون سواها من المكاسب الحزبية والهياوية والمناطقية والطبقية والفئوية وصراع الأجيال وتباين الخلفيات كالقديم والجديد وشعبية وجبهة وغيرها. على أن تضع قوى المقاومة خارطة طريق دون إقصاء أي ظرف لحجمه أو معتقده أو فكره، ما دام عبر عن معاداته للعصابة الاستبدادية في إريتريا. ثم تفعل خريطة العمل على أرض الواقع سعيا لتحقيق الهدف المقاومة الأساسي، ألا وهي تفكيك النظام الدكتاتوري من جذوره ومعالجة الآثار السالبة الناجمة عن سياساته الظالمة. وسنواصل بهذه الفقرة مستمعينا الكرام للأسبوع المقبل بإذن الله. الوان.